سلام طعنان نخلكم تختاتلتي يكون اندابلكو ناوناي لما عنت مدبي كاتو أبناي لما عنتي مدبي كم تلمود نعهم نتختاتلتي يمهريو إلى حسبكو ومدب حزالكم أمتي لغو أنا لما عنتي مدبي زلعلو بتعمي أقدست زخونا دكانستيو بفقري عبد نخبلالكم زتقمو عسرت ناي فقري طبابات حزالكم أمتي لغو بزقباء سميعكم انت تتعيمكم له بلوز تقمي كم ترخبلو بمتأممانيو نز مدب حزالكم أمتي زلغو اسكاب ناي مدبي فتسامة حابيركم نتصنحو نزي channel حدش تزخونكم سبسكرايب بمقبارن نتا نايدو الملكت بمكان استفلاليو نايتوتاو ركب نايطعنا كمون نحادارن نايفقرن هيوت انفورميشن ترخبلو channel سدرا نختكونو بخبرنا حتت مدبنا نابزحات بزحو بزحات سابات تمهرتين خوزدلو لايك يركم جمرو سدران زخونكم ني ندامسگنكو نامدبي كملس دقانستيو بفقري كعبدالكا خابز قبروت أبعات اتقدامين ريو ماغنيت كون زبل حسابيو دق تبعاتيو صبقت غوالنستيتي كريون تلو حد يوم زقبرو يطفقوم يو حد يوم دما لكع ماغنيت كم تسحابو حاتين اندا تسحابو نابتن دقانستيو كيدوم يطابقو يوم مفرح محفارن كيدكا لطف مبالن دما ادهبون نخترخبو زحግዝኩም ميلاتات يكونون يقداس دليتن زطفؤو ናይ ድኹማት ደቂ ተባዕትዮ ጠባያት እዮም ስለዝኾነ ንስኻ ትስሓብ ሓፂን ዘይኮንካስ ስሒቡ ዘምጽእ ማግኔት ክትከውነለካ ኩሉ ወዲ ክሰናበድን ክዋፈርን እንተሎ ንስኻ ግና ፍትሕ ብዝበልካ ቁጽሪ ናይ ደቂ ኣንስትዮ ኣድህቦ ትስሕብ ኢኻ ንሱ እንታይ ስለዝኾነ እዩ ከምዚ ዝዝናነ ዝብል ሕቶ ንኽለዓለለን ክትገብር ትኽእል ኢኻ ናይ ዝሕቶ መልሲ ንምርካብ እውን ደቂ ኣንስትዮ ናባኻ ይመጻየን ስለዝኾነ እቲ ቀዳማይ ጥበብ ማግኔት ምዃን እዩ ኣብ መበል ካልኣይ ንሪኦ ጥበብ ድማ ብዙሕ ኣድህቦ ኣይተሃብ ደቂ ኣንስትዮ ብዙሕ ኣድህቦ ካብ ዝህበን ወዲ ኣድህቦ ዘይህበን ወዲ እየን ዝፈትዋ ኣብ ናይ ባዕልኻ ህይወትን ኣብ ናይ ባዕልኻ ዓለምን ሕጉስ ከም ዝኾንካ ንሳ ከደት መፀት ሓጓስካ ዘይቕንስ ወዲ ከም ዝኾንካ እንተሪኢኻያ ኣብ ናትካ ዓለም ክነብራ ዝደልያ ደቂ ኣንስትዮ ንኸዓብዳልካ ክትገብር ትኽእል ኢኻ ኣብ መበል ሳልሳይ ንሪኦ ጥበብ ድማ ዝሕተትን ዘይሕተትን ፈሊኻ ምፍላጥ እዩ ምስ ጓል ኣንስተይቲ ክትፋለጥ እንተለኻ ንትገብሮን ንትዘረቦን ኩሉ ነገር ክትጥንቀቐለካ ምክንያቱ እንታይ እዩ ደቂ ኣንስትዮ ኣብ ኣእምሮአን ቀዲሙ ዝመፀን ክትፋለጡ እንተለኹም ዝገበርካዮን ዝተዛረብካዮን ስለዝኾነ ብብሉፅ መንገዲ እንተተፋሊጥካየን ብሉፅ ነገር ኣብ ኣእምሮአን ይሰኣል እዩ ድኽም ዝበለ መንገዲ እንተተፋሊጥካየን ድማ ብሕማቕ ስእሊ ዝሕዛኻ ስለዝኾነ ምስ ደቂ ኣንስትዮ ክትፋለጥ እንተለኻ ክትገብሮ ዘለካን ክትገብሮ ዘይብልካን ፈሊኻ ክትፈልጥ ኣለካ ክትሓቶ ዘለካን ክትሓቶ ዘይብልካን እውን ከምኡ ንኣብነት ብፍጹም ክትሓቶም ዘይብልካ ነገር ከም ዓይነት ወዲ ደስ ይብለኪ ኣነ ንስኽ ከም ትደልዮ ዓይነት ወዲ ድየ ኣርኬለክዶ ዝኣመሰሉ ሕቶታት ፈጺምካ ክትሓታ የብልካን እዞም ሕቶታት ኣብኣ ልዑል መጠን ድሌት ከም ዘለካን ኮንፊደንስ ዘይብልካ ንባዕልኻ ዘለካ ኣረኣያ ድማ ዝወረደ ከም ዝኾነ ዝሕብሩ ስለዝኾኑ ነዚ እውን ክትገብር የብልካን ንዓርስኻ ሓፂን ዘይኮነስ ማግኔት ደላይ ዘይኮነስ ተደላይ ኮይንካ ክትረኣይ ኣለካ ኣብ መበል ራብዓይ ንሪኦ ጥበብ ድማ እምኒ ዘይኮነስ ኣልማዝ ኩን ኣልማዝን ወርቅን ናይ እምኒ ዘርኢ እዮም ኮይኑ ግና ብቐሊሉ ኣብ ዝኾነ ቦታ ስለ ዘይርከቡ ክባራትን ገይፂ ንኽኾኑን ዝገብሮም እዩ እምኒ ግና ፈቐዲኡ ብቐሊሉ ስለ ዝርከብ ናይ ወርቅን ናይ ኣልማዝን ዝኣክል ክብሪ ክረክብ ኣይከኣለን ኣብ ዙርያ ትደልያ ጓል ኣንስተይቲ ዘይትጠፍእ እንተኮይንካ ንዓኻ ዝተፈለየ ክብርን ድሌትን ኣይህልዋን ልክዕ ከም ኣልማዝ እንተኮይንካ ግና ኩለን ናይ ባዕለን ክገብራኻ ክጋየፃልካ እውን ድሌት የሕድርኣየን ምንፋቕ ኣብ ልበን ፍቕሪ ይዘርኢ እዩ ስለዝኾነ ተናፋቕኹን ብናፍቆት ትረኣይ ብናፍቆት ትስማዕ ወይ ድማ ሓሓሊፍካ ትድውል እንተኮይንካ ዝበለፀ ተደላይ ይገብረካ እዩ ኣብ መበል ሓምሻይ ንሪኦ ጥበብ ድማ ካብ ልክዑ ዝሓለፈ ኣድናቃይ ክትከውን የብልካን ሓቂዩ ደቂ ኣንስትዮ ክድነቓ ይደልያየን ኮይኑ ግና እንተብዚሕካለን ናብ ኩርዓት ንኽኸይድ ይገብር እዩ ስለዝኾነ ካብ ልክዑ ዝሓለፈ ምድናቕ ብተመሳሳሊ ድማ ብበዝሒ ጊፍት ክተጨናንቓውን ኣይግባእን ኣብዝሓ ደቂ ተባዕትዮ ከም ዝገብርዎ ኣብ መልክዐን ኣድህቦ ካብ ምሃብ ኣብ ፍልጠተን ስርሐን ከምኡውን ጠባየን ኣድህቦ ሂብካ እንተ ተድንቐን ዝበለፀ ይምረፅ እዩ ሓንቲ ጓል ኣንስተይቲ ብበዝሒ ካብ ተድንቓ ንኣብነት ብሕልመይ ርኤክኮ
ዝብል ፀዋታ ቅልል ኣቢልካ እንተትነግራ ዝበለፀ ትሕጎስ እያ። ፍልይ ዝበለን ዝተመጠነን ናይ ምድናቕ ስታይል ትኽተል እንተኮይንካ ዝበለፀ ንዓኻ ንኽትሰምዕ ናይ ምድላይ ድሌት ተምፅእ እያ። ኣብ መበል ሻድሻይ ንሪኦ ጥበብ ድማ ንኽሓስባኻ ግበረን። ደቂ ኣንስትዮ ንኽዓብዳልካ እንተደሊኻ ፈለማ ንክሓስባኻ ክትገብር ኣለካ። ኣብዝሓ ደቂ ተባዕትዮ ንኽሓስባና ካብ ምግባር ኣብ ሓሳብና ንዕአን ኣብ ምሽክርካር ንወሓጥ ኢና። እዚ ይኣክል እዩ ኢልካ ነዚ ሜላ ቀይሮ። ቀደም ኢለ ዝሓበርክወን ነጥብታት ብዝግባእ እንተተጠቒምካ ማግኔት ኮይንካ ንደቂ ኣንስትዮ ምስሓብ ክትጅምር ኢኻ። ሓደሓዲአን ድማ ክረኽባኻ ምሳኻ ግዜ ንምሕላፍ ብምድላይ ሻሂ ንስተ ሲኒማ ንእተው ዝኣመሰሉ ሕቶታት ክሓታኻ እንተለዋ ምኽንያት ኣቕሪብካ እቲ ናይ ፈለማ ሕቶአን ብትሕትና እንተነፂካዮ ሙሉእ ንሙሉእ ናብ ኣእምሮአን ተኣትው ኢኻ። ብተመሳሳሊ ድማ ኣብ ሓሳብን እውን ትመላለስ ኢኻ። ንዓኻ ንኽረኽባ ድማ ብዙሕ ፕላን ብምውፃእ ይፅመዳ እየን። ንኣብነት ድማ ደስ ምበለኒ ግና ሕዚ ዓርቢ ካሊእ መደበለኒ ወይ ድማ ደስ ዝብል ሓሳብ ነይሩ ግና ኣብዚ ሰሙን ወዲኤ ከርክቦ ዘለኒ ስራሕ ስለ ዘለኒ ኣይክእልን ዝብሉ ምኽንያታት ብምቕራብ ብደቂ ኣንስትዮ ተደላይነትካ ዝበለፀ ክተውስኽ ትኽእል ኢኻ። ኣብ መበል ሻውዓይ ንሪኦ ጥበብ ድማ መራፂ እምበር ተመራፂ ኣይትኹን። ደቂ ኣንስትዮ ንፍቕሪ ክደልያኻ እንተደሊኻ እቲ ዝተለመደ ናይ መራፅን ተመራፅን ኣተሓሳስባ ቀይርካ ክትመፅእ ኣለካ። ብዙሓት ደቂ ተባዕትዮ ብደቂ ኣንስትዮ ተመረፅቲ ክኾኑ ኣብ ዝጓየሉ ኣብዚ ዓለም ንስኻ ፍልይ ዝበለ መራፂ ናይ ምዃን ጠባይ ሒዝካ ኣብ ትመፀሉ ግዜ ካብቶም ካልኦት ደቂ ተባዕትዮ ፍልይ ክትብል ትኽእል ኢኻ። ንኣብነት ከም ቀልደምሲልካ ካብተን ካልኦት ደቂ ኣንስትዮ ፍልይ ዘብለኪ ማራኺ ነገር እንታይ ኣለኪ ዝብል ሕቶ ኣብ ተሓታ ግዜ ናይ ንሕንሕ ስምዒት ንኽሓድራ ትገብር ኢኻ። ካብተን ካልኦት ደቂ ኣንስትዮ ፍልይ ኢለን ንኽምረፃ ፃዕሪ ይገብራ እየን። ኣብ መበል ሻምናይ ንሪኦ ጥበብ ድማ ክትረኽበን እንተለኻ ኣስሕቀን። ኣብዝሓ ግዜ ደቂ ተባዕትዮ ንደቂ ኣንስትዮ ናይ ምዕላል ዕድል ኣብ ንረኽበሉ ግዜ ማይ እስካብ ዝፀምአና ብዛዕባና ስለ ንዛረብ ይስልችወን እዩ። ስለዝኾነ ንኻልኣይ ግዜ ንኽረኽባና ድሌት ይትረፍ ክህልወን ክሓስባና እንተለዋ እውን ይድብረን እዩ። ስለዝኾነ ምስ ደቂ ኣንስትዮ ኣብ ትራኸበሉ ግዜ ብዛዕባኻ ነዊሕ ዘረባ ካብ ምዝራብ ሓደ ግዜ ኣስሕቃ። ደቂ ኣንስትዮ ናቹራሊ ንዘስሕቐን ወዲ ይማረኻ እየን። ከተስሕቐን እንተለኻ ናብ ልበንን ናብ ኣእምሮአንን ንምእታው ዝበለፀ መንገዲ እዩ። ስለዝኾነ ንተመሳሳሊ ሰሓቕን ፀወታን ኢለን ክረኽባኻ ይኽእላ እየን። ስለዝኾነ እዚ ጥበብ እንታይ እዩ? ክትረኽበን እንተለኻ ኣስሕቀን ዝብል እዩ። ኣብ መበል ታሽዓይ ንሪኦ ጥበብ ድማ ጥይት ኣይተባኽን ዝብል ሓሳብ እዩ። ንዓርስኻ ዝተገለፀ መፅሓፍ ጌርካ ከም ዝደለይኦ ንኸንብባኻ ኣይትግበር። ንሽምካ ንምፍላጥ ብዛዕባኻ ንምዕላል ኣይትህፀፅ። ብዛዕባኻ ንምዕላል ኣብ ዘይተሃፀሉ ርግእ ኣብ ትብለሉ ግዜ ብዛዕባኻ ንምፍላጥ ዘለወን ድሌት ይውስኽ እዩ። ንሽምካ ድማ ክጥይቓኻ እንተለዋ ጥራሕ ንገረን። ናብ ዲፕ ዕላል ክኣትዋ ኣብ ዝምክራሉ ግዜ ሶሪ ሕዚ ክኸይድ ኣለኒ ሜይቢ ካሊእ መዓልቲ ክንራኸብ ኢና በለን ሽዑ ናይ ምፍላጥ ድሌተን ክዕብደን እዩ ዝብል ምሽጥራውነትካ ድሌተን ንኽውስኽ ይገብሮ እዩ። ክልቲኦም ክድመሩ እንተለው ድማ ፍቕሪ ከስዕበለን ይኽእል እዩ። ስለዝኾነ ንዓርስኻ ምሽጥራዊ ጌርካ ንኽፈልጣኻ ዘህርፈን ወዲ ኮይንካ ቅረበን። ኣብ መበል 10 ናይ መወዳእታን ንሪኦ ጥበብ ድማ ይድለያኻ እምበር ኣይትድለየን። ኣብ ባዕልኻ ኢንቨስት ብምግባር ደቂ ኣንስትዮ ዝምነይኦ ዓይነት ናይ ባዕልኻ ዓለም ፍጠር። ንታሕጓስ ካብ ካልኦት ክረክብ ዝደሊ እንተይኮነስ ንኻልኦት ዝተርፍ ደስ ዝብል ዘህርፍ ህይወት ዘለዎ ሰብኣውነት ህነፅ። ሽዑ ንደቂ ኣንስትዮ ትደሊ ዘይኮንካስ ደቂ ኣንስትዮ ዝደልያኻ ተደላይ ሰብ ክትከውን ኢኻ። ነዚ ኢለ ናይ ሎማዓንቲ መደበይ ቅድሚ ምዝዛመይ እዘን 10 ጥበባት ክትጥቀሙለን ክሕብረልኩም ይደሊ። ነዘን ጥበባት እንተተጠቒምኩምለን ኣብ ዝሓፀረ ግዜ ካብ ደለይቲ ናብ ተደለይቲ ከም ትቕየሩ 100% ብምትእምማን እዩ። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ከተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት በፂሑ ትምህርቲ ንክወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእቶኹም ብኮሜንት ተብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቕኒየለይ።